ወልድ ወመንፈስ ቅዱስ አሐዱ አምላክ አሜን። ሰላም ስድራ ቤት እግዚአብሔር ከመይ ቀኒኹም ልዑለ ባህሪ አምላኽና እግዚአብሔር ነዛ ሰዓት እዚኣ ባሪኹን ቅዲሱን ነዚ ንህይወትና ከመዓራር ዝኽእል ቅዱስ ዝኾነ ሰላም ዝህብ ቃሉ ክንሰምዕ ዝፈቐደልና ክብርን ምስጋናን አምልኾን ውዳሴን ንዕኡን ዘለዓለም ይኹን ነው። هراي جدما بزعبا زاناي صوم 4 ሳልሰይቲ ሰንበት ምኩራብ ተባሂላት ጽዋዕ ሰንበት ብዛዕባ ቤተ ክርስቲያን ዝመሃር ትምህርትን ካብኡ እንወስደው ቁም ነገራትን ሒዘ መጽለኹ ከም ኩሉ ግዜ ገላጽ ምስጢራት እግዚአብሔር መንፈስ ቅዱስ ምስጢሩን ጥበብን ክገልጸልና ድማ ናቱ ቅዱስ ፈቃዱ ይኹን። በመጀመርታ بفلاينتهم بيت كريستيان عمق دبلا أفلط أوديبلنا نقرأ مجدنا وندفلتنا يمكن كيد سلزق بأنات حقتات سرعات بيت كريستيان سنبت قداس يقول له كل جزء نيت قداس سرعات له تقداسي أبسل استعبيت خفلتات يزغفل قدامي ناي مدلاو جزيئو እቲ ካልኣይ ናይ ቅዱሳት መጽሐፍቲ ዝነበበሉ ግዜ እዩ። ሳልሳይ ዋና ድማ ፍሬ ቅዳሴ ዝበሃል እቲ ቅዱስ ቁርባን ዝዳለወሉ ግዜ እዩ። እቲ ሕብስቲ ናብ ኣማናዊ ስጋ ወልደ እግዚአብሔር እቲ ወይ ድማ ናብ ኣማናዊ ደም ናይ ወልደ እግዚአብሔር ዝቕየረሉ ፍሬ ቅዳሴ ዝበሃል ዋና ርእሲ ናይ ክፋል ናይ ተቀዳሴ ይኸውን ማለት እዩ። ሕጂ ኣብቲ ማእከላይ ኣብቲ ካልኣይ ክፋል ዘሎ ንባብ ናይ ቅዱሳት መጽሐፍቲ ዘለዎ ኩሉ ግዜ ሰንበት እንታይ ክነበብ ከም ዘለዎ ናይ ዘለዓለም ማለት እዩ። ኩሉ ግዜ ፍሉጥ ድኾነ ናይ ሓደ ዓመት ሙሉእ ኣሎ። ሕጂ ዓመት ይቕየር ማለት ኣይኮነን። ናይ ዛ ዓመት እዚኣ እንድሕር ደኣ ናይ ብሙሉእ ሰናበቲ ወፂሎ እቲ ፕላን ናይ ድመጽእ ደሎ ዓመት ካንሱ ኣይቀየርኒ ኩሉ ግዜ ቀደም ኣቦታትና ከም ኣሐሊፎማ ሕጂ ንሕናኹም እንነብር ኣለና ዝመጽእ ውሉድ ወለዶውን በዚ ዝቕጽል ኣዝዩ ደስ ዝብለካ ስርዓት። ስለዚ ኣብ ዓለም ሙሉእ ደላ ቤተ ክርስቲያን ኤርትራ ተሃሉ ኢትዮጵያ ተሃሉ ኣብ ስደት ኣብ ዝሃለና ሃሊና ኣሜሪካ ኤውሮጳ ኣብ ኩሉ ክፍለ ዓለም እዛ ጽባሕ ሰንበት ምኩራብ ተባሂላ ትጽዋዕ ዝንበብ ክፍለ ናይ መጽሐፍ ቅዱስ ሓደ ዓይነት እዚኣ ዶ ነምባሎሚ ከምዚኣ ዶ ትሕሸና ወንጌል ሉቃስ ዶ ተሐሽ ወንጌል ማቴዎስ ዝበሃል ነገር የለን። እቲ ግጻዊ ኣሎ ነዚ ዝሕብር መጽሐፍ ኣሎ ሎሚ ዕለት ክንደዩ እንታይ ወንጌል ይነበብ እንታይ መልእኽቲ ይነበብ ናይ መን ቅዳሴ ይቀደስ ይእዘካ ነቲ ጽሑፍ ሪኢኻ ድማ ትገብር ማለት እዩ። ስለዚ እዚ ክንፈልጦ ስለዝደሊ ኩሉ ግዜ ከተቀድሱ ከለኹም እዘን መስርዕ እዚአን ኣይጠፋንን። ኣብዛ ለዓላቀ ሚጠልኩም ደለኹም ትሪኦና ኣለኹም እዚ እንተሪለን ዝኸዳ ኩሉ ግዜ ማለት እዩ። ስለዚ መጀመርታ ናይ ጽባሕ ሰንበት ኣርእስቲ ናይ ዕለቱ መዝሙር ናይ ቅዱስ ያሬድ እንታይ ይድብል? ቦአ ኢየሱስ ምኩራብ አይሁድ ኢየሱስ ናብ ምኩራብ አይሁድ ኣተወ ይዝብል ናይ ቅዱስ ያሬድ ኣዝዩ ደስ ዝብለካ ዘን ስያሜታት እዚአን ናይ ዘን ጾም 4 ደሏ ካብ ናይ ቅዱስ ያሬድ መዝሙር ዝተወሰደ እዩ። ቅዱስ ያሬድ ብዛዕባ ዝናዘመረ ዘዳለዎ ስለ ዝኾነ ምኩራብ ተባሂሉ ይፍለጥ ማለት እዩ። ምኩራብ ማለት ቤት ጸሎት ናይ አይሁድ ቤት ጸሎት ዝገብሩሉ እዩ። በጀካቲ ዋና ቤት መቅደስ መስዋዕት ዘቅርብሉ ዝነበሩ ኣብ ስደት ፋሒሎም ጸሎት ዘቅርብሉ ቦታውን ምኩራብ ተባሂሉ ይፍለጥ ማለት እዩ። ስለዚ ምኩራብ ማለት ቤት ጸሎት እዩ፣ ናይ አይሁድ ቤት ጸሎት። ኣብ ግዜ ቅዳሴ ጽባሕ ሰንበት ዝነበቡ ክፍልታት እምበር ናይ ምኩራብ መጀመርታ ኩሉ ግዜ መልእኽቲ ናይ ቅዱስ ጳውሎስ ዝነበብ ካብ ናይ ቅዱስ ጳውሎስ መልእኽቲ ነታ ሰንበት እቲኣ ተኣዘዘት ግጻዊ ተኣዘዞ ይነበብ ማለት እዩ። ብድሕሪ ናይ ቅዱስ ጳውሎስ መልእኽቲ ካብ መልእኽታት ብድሕሪ ይደሎ መልእኽታት ማለት እዩ ናይ ያዕቆብ ክኸውን ንኽእል እዩ፣ ናይ ጴጥሮስ ክኸውን ንኽእል እዩ፣ ናይ ዮሐንስ ክኸውን ንኽእል እዩ፣ ራእየ ዮሐንስ እውን ክኸውን ንኽእል እዩ። ካብዚኦም ከዓ ይነበብ ማለት እዩ። ራእየ ዮሐንስ ብዙሕ ግዜ ብግዜ ትንሳኤ ክንበብ ትሰምዕዎ፣ ብዙሕ ግዜ ካልእ ግዜ ንሰምዖን ኢና። ብዝኾነ ግን መጀመርታ ናይ ቅዱስ ጳውሎስ ይነበብ ብድሕሪኡ ዝተረፈ
ካብቲ መልእኽታት ከዓ ካብ ኩሉ ንዕለት ዝተዳለወ ሓደ ይንበብ ብድሕሪ እዚ ክልተ ቀዳማይ ዝበልክዎም ዲያቆናት እዮም ዘንብብዎ መልእኽቲ ጳውሎስ ዘንብብ ዲያቆን ካብቲ ካልኦት መልእኽታት ዘንብቡን ዲያቆን ገባሬ ሰናይ ዲያቆን ንፍቀ ዲያቆን ይፈልይዎም ኣሎ እቲ ብድሕሪኦም ዝመጽእ ግብረ ሐዋርያት ዘንብብ ግን ካህን ይክኸውን ደሎ ለዚ ግብረ ሐዋርያት ካህን የንብብ ብድሕሪኡ መዝሙረ ዳዊት ብዜማ ይዝየም ሓደ ካብ መዝሙረ ዳዊት ንዕለቱ ዝተወሰነ ማለት እዩ ድሓራ መወዳእታ ብኽብሪ ወንጌል እናበለ ካህን ናይ ዕለቱ ወንጌል ከዓ ይንበብ ማለት እዩ ዝተነይባ ንባብ ክፍሊ በዚ ተጠናቂቁ ናብቲ ፍሬ ቅዳሴ ዝበሃል ዋና ቅዳሴ ያቱ እዚኣ ኩሉ ግዜ ሰንበት እንቐድስ ሰባት ክንሕዛ ዝግባአና ስለዚ ኣብ ናይ ጽባሕ ምኩራብ ገላትያ ምዕራፍ 5 ፍቅዲ 1 ክሳብ ፍጻሜ ደሎ ገባሬ ሰናይ ዲያቆን ከንብቢ መልእኽቲ ያዕቆብ ምዕራፍ 5 ፍቅዲ 14 ደሎ ንፍቅ ዲያቆን ከንብቢ ግብረ ሐዋርያት ምዕራፍ 3 ፍቅዲ 1 ክሳብ 12 ዘሎ ካህን ተራዳኢ ከንብቢ ብድሕሪኡ ምስባክ ናይ መዝሙረ ዳዊት እስመ ቅንዓተ ቤተከ በልዓኒ ትእይርቶም ለእለይቲ እየሩከ ወድቀ ላዕሌ ወቀጻዕክዋ በጾም ለነፍሴ ቅንዓት ቤትካ በሊዑኒ ጽርፍቶም ጽርፍኻ ኣባይ ወደቀ ንነፍሰይ ብጾም ቀጻዕክዋ ዝብል እዚ ድማ ብዜማ እናተቐባበልና ነብጽሖም ምስኦም ማለቶም ምእመናን ሓቢርና እናተቐበልናዮም ማለት እዩ እዚ መዝሙር 69 ፍቅዲ 9 ደሎ ቃሊ ብድሕሪ እዚ ወንጌል ዮሐንስ ምዕራፍ 2 ፍቅዲ 12 ዘሎ ጀሚሩ ክሳብ ፍጻሜ እቲ ቀዳሲ ካህን ሰራይ ካህን የንብቦ ማለት እዩ ቅዳሴ ዝቅደስ ጽባሕ ሰንበት ከዓ ቅዳሴ እግዚእ ንኣኩተከ ዝብል ናይ ጎይታ ቅዳሴ ይቅደስ ሕጂ ናብቲ ወንጌል ኢና ክንመሃር ማለት እዩ ኩሉ ግዜ ወንጌል ምስተነበበ ከም ስርዓተ ቤተ ክርስቲያን ኣፍታ ነገስት ተቐሚጡ ከም ዘሎ እቲ ወንጌል ምስተነበበ ብቐጥታ ክትርጎም ይዝግባእ ንህዝቢ ክስብኽ ይዝግባእ ኣብ ቤተ ክርስቲያን ሕጂ ምስተደሎ ኩነታት ብዙሕ ግዜ ከም ነስተውዕሎ ቅዳሴ ምስተወደ እዩ እቲ ወንጌል ዝትርጎምን ዝንበብን ወላ ሓደ ምስቲ ግዜ ጽቡቕ ይጽላእ ኣይኮነን ምክንያቱ ዋፍቱ ውሽጢ ኣብ መንጎ ቅዳሴ ስብከት ከተእቱ ክነውሕ ስለ ዝኽእል ተቅዳሴ ደው ከተብሎ ሕጽር ኣቢልካ እንትሕሊፍካ ጽቡቕ ኒ 5 ደቂቃ ጥራይ ግለጽ ኣቢልካ ክትሓልፍ ግን ሓደ ግዜ ነቲ 5 ደቂቃ ነቲ ወንጌል ንምግላጽ እንደይ ከኣክል ስለ ዝኽእል ቅዳሴ ምስተወደአ ብድሕሪኡ ስብከት ከም ስርዓት ክትርጎምን ክንበብን ግዜ ወሲድካ ጽቡቕ ጽላእ ነገር ኣይኮነን ማለት እዩ ስለዚ ናውኢና ክንኣቱ ሕጂ ብዛዕባ እቲ ወንጌል ዝንበብ ንጽባሕ ሰንበት ብዛዕባ ምኩራብ ዝንበብ ወንጌል ብዛዕባ ይሕዘልኩም መጽእ ዘለኹ መግለጽ ማለት እዩ ኣብዚ ወንጌል ዮሐንስ ምዕራፍ 2 ፍቅዲ 12 እንታይ ዝብል ድሕርዚ ንሱ ምሰዲኡ ንሕዋቱን ደቀ መዛሙርቱን ናብ ቅፍርናሆም ወረደ ኣብኡን ሂደት መዓልቲ ጸንሑ ይዝብል እዚ ብዛዕባ ሕዋቱ ገለ ድብል ደሎ ኣርእስቲ ደጋጊ መምሂረሉ ኣለኹ ኣብዚ ዩቲዩብ ናተይ እዩ ንባዕሉ እቲ ናይ ሰርች እንጂን ኣቲኹም ሕዋት ጎይታ ዝብል ቀዳማይ ክፋል ካልኣይ ክፋል ሳልሳይ ክፋል ተሪኢኹሞ ሊቃውንተ ቤተ ክርስቲያን ነዚ ብኸመዮም ዝርድእዎ ብኸመዮም ዘብርህዎ ዝብል ናይ ኩላቶም ዝተፈላለየ ሓሳባት ኣቐሚጠልኩም ኣለኹ ዋና ነገሩ ኩሉ ግዜ ክርዳእና ዝግብኦ ብዛዕባ ድንግልና ድንግል ማርያም ዘለዓለማዊት ድንግል ምዃና ምልክት ሕቶ ዳኣቱ ነገር ኣይኮነን ማንም ናይ ቦታት ትምህርቲ ፍልልይውን የለና ብስ ማለት እዩ እቶም ደቂ መን እዮም ዳኣዞም ሕዋት ተባሂሎም ደለው ዝብል ግን ብንጹር ዝተገለጸ የለን ስለዚ ዝተፈላለየ ትውፊት ኣለና ዮሴፍ ካብ ቀዳመይቲ ሰበይቲ ዝወለዶም ምስ ጎይታ ብሓደ ስለ ዝዓበዩ ብኸምዚ ምኽንያት ሕዋት ተባሂሎም ዝብል ትውፊት ኣሎ ብካልእ መገዲ እውን ናይ ስጋ ዝማዱ ስለ ዝኾኑ ንጎይታ ደቂ ሓትኑ ስለ ዝኾኑ ሕዋቱ ተባሂሎም ዝብል ትውፊት ኣሎ ማለት እዩ እዚ ዘገድሰና ኣይኮነን ንዓና እቲ ዋና ነገር ዘለዓለማዊት ድንግል ምዃና ካብ ድንግል ማርያም ዝተወለዱ ደይ ምዃኖም እዩ ሕዋቱ ድብል ደሎ ብዚ ብስጋ ካብ ቅድስቲ ድንግል ማርያም ዝተወለዱ ዮሴፍ ካብ ድንግል ማርያም ወሊድዎም ገለገለ ዝብል ናይ ምንፍቕና ትምህርቲ እዩ ደሎ እዚ ትምህርቲ እዚ ተዛዓበየ ጌጋ ትምህርቲ ምዃኑ ምርዳእ ጥራይ ዘገድሰና እዚ
ናይ ቤተክርስቲያን አቦታት ጥራይ አይኮኑን ቀዳሞት ናይ ፕሮቴስታንት መስረተ በዓል ማርቲን ሉተር ንባዕሉ ዝሰማምዑ ለሐቂ ማርቲን አውት ትምህርተይ ገሊጽ የለኹት ብዛዕባ ሕዋት ጎይታ ዝብል ብሰፊዑ ማርቲን ሉተር እዚኦም ብስጋ ዘመወደድ አንበር እና ካብ ቅድስት ድንግል ማርያም ዝተወለዱ ይኮኑን ኢሉ ዘለዓለማዊ ድንግልና ይምስክር ይባዕሉ ማለት እዩ ዝኾነ ኮይኑ ናይ ቅዱስ አውግስጢኖስ ሓንቲ ብዝኽንወስድ ታይ ዝብል ምኽንያቱ ኣብኡ ዝነበሩ ሰባት ወንጌለ መንግስት ክሰምዑ ስለ ዝነበሮም እዩ እንተኾነ ወንጌላዊ ቅዱስ ዮሐንስ ኣሕዋቱ ዝብሎም ዘሎ ንበዓል መኒ ከምዚ ተባሂሎም ተገሊጦም ዘለው ምስ እመቤትና ቅድስት ድንግል ማርያም ዝምድና ዘለዎም ዳእምበር ደቂ ኣይኮኑን እዚ ከዓ አብርሃም ንሎጥ ኣብ ዘፍጥረት ምዕራፍ 13:8 ኣብ ዝሓለፈ ከም ዝተማሃርናዮም ዝረኣናዮ ታሪክ ብሰፊሑ ማለት እዩ ላባን ያዕቆብ ሓወይ ከም ዝተባሃሉ ዓይነት እዩ ካብዚ ብተወሳኺ ጎይታና ንደቂ መዛሙርቱን ኣሕዋተይ እናበለ ይጽውዖም ከም ዝነበረ ተገሊጽሎ ክብል ኣብርሂዎ ኣሎ ማለት እዩ ቁጽሪ 13 ፋሲካ አይሁድ ከዓ ቀሪቡ ነበረ እዚ ኦሪገን ዝተባሃለ መብዛሕትና ንፈልጦ ንኸውን ተደጋጋሚ ስለ ዘልዑላ ናብ ትምህርተይ ما انتي تنفلت أنا هون بالله هون أي بيتكرسيان قدوس أبوي لا ينقبلونينا نايتهم ناتو تمرتات جن تناي مسحف قدوس تمرت الزدقف ناي بيتكرسيان تمرت ليس عرر تمرتي كم مبره ناي مسحف قدوس تباهيلو يأتي عمود داتا بزح أبي هوتو كابتم دي سلطة ما بطات عمود داتا بمنفقنا زخدا أبو مخانو ناي بيتكرسيان أبوتات أقميت أمولو كم أجروا بزعبا مسحف قدوس تنتن زمهرن ممهر كساب حجي يلن جن كل جزية بير نقولنا في تسعمينا يسبقلنا موداتو بناي بيت كريستيان تمرتي عود كوينا يودون مالتي بتي أزي صراحة عبيت صراحة جن ولا كل تصحفاته أبانا يبصح بزح كاب صحفاته أبوتات بيت كريستيان حجر له كلها تمام بترجمي مسحفتهم كم من الرياض يتقصوهم بخم مخنيات دما ابزي امصي انا كن كيدانا غرنا كل غزي كم قدوس غيرنا حاكين وسدو زاسواي تقدميون كل غزي تي قدوس تبل سماي غبرولني انتي يلونيرو بزعبازي ازي فاسيكازي بدحر طمقات غويتانا استغبر ناي مجمرتا فاسيكايو كالا اي اب لوقاس 6:1 سالساي كا اب يوحنس 6:4 ناي موداتا اب يوحنس 11:55 تغليصلو تزغرم ነገር قدم حجي از فاسيكا زي ناي እግዚአብሔር ፋሲካ ተባሂሉ ይጽዋዕ ነበር ይሉ ኣብ ዘጻት 10 ተخلተ ዘሎ ሕጂ ግና አይሁዳውያን ናይ ባዕሎም ዝኾነ ሰብ ሰርሑ ወግዕን ልማድን ስለ ዝወሰኽሉ እቲ ናይ ቅድም ስሙ ተለዊጡ ከምቲ ብነቢ ንበዓላት ስርቅ ኣዋርሕኩምን ንዓመታዊ በዓልኩምን ብሙሉእ ልበይ የጸልኦ ዝተባሃለ ናይ አይሁድ ፋሲካ ተባሂሉ ንሪኦ ኣለና ይብል ስለዚ አይሁዳውያን ከም ብታሪኽ ከም እንፈልጦ ነትናይ ሙሴ ሕጊ ይኹን ብነቢያቶም ተዋሃቦም ትእዛዛት ኩሉ እንዳባላሸውዎ ናይ ባዕሎም ዝኾነ ሰብ ዝሰርሖ ነገራት እንዳወስኹሉ ይመጹ ከም ዝነበሩ ታሪኽ ብዝግባእ ዝረዳእና እዩ ብዓቢኡ ኣብ ሓደ ዓመት ሓደ ሊቀ ካህን ክስዮም ዝግባእ ሊቀ ካህን ከይመተ ካልእ ሊቀ ካህን ክትካእ ዘይግብኦ ክነሱ ኣብ ዘመን ጎይታ ግን እቲ ዓመፅ ኣብ ከመይ ዓይነት ደረጃ በፂሑ ከም ዝነበረ ንምርዳእ ክልተ ሊቃነ ካህናት ብሓደ ኣብ ሓደ ስልጣን ተቐሚጦም ኢና ንሪኦም ክልተ ሊቃነ ካህናት ብሓንሳብ ተሸይሞም ኢና ንርኢ ስለዚ በዓላቶም ዝውስኹሉ ብዙሕ ልማዳት ከም ዝነበረ ብዙሕ መረጋገፂታት ኣሎ ሓደ ካብኡ ድማ እዚኡ ተበዓላቶም ከምኡ ብናቶም ሰብ ዝሰርሑ ነገራት ስለ ዝመልእዎ በዓል እግዚአብሔር ፋሲካ እግዚአብሔር ምባል ተሪፉሲ ፋሲካ አይሁድ ናይ ባዕሎም መጸውዒ ተዋሂብዎ ንሪኦ ኣለና ብዚ ማለት እዩ ቁጽሪ 14 ኢየሱስ እውን ናብ ኢየሩሳሌም ደየበ ኣብ ቤት መቅደስ ከ ኣብዑርን ኣባጊዕን ኣራግብን ዝሸጡ ሸረፍቲ ተቐሚጦም ረኸበ ቅዱስ አውግስጢኖስ ኣብዚ እንታይ ኢሉ ይቐምጠልና እዞም ሸያጦ እዚኣቶም ንእግዚአብሔር ኣብ ክንዲ ምግልጋል ንናይ ርእሶም ጥቕሚ ንምዕባይ ክብሉ ንቤት መቅደስ ናይ ንግዲ ቦታ ዝገበሩ እዮም ልቢ ናይዞም ሰባት እዚኣቶም ምስ እግዚአብሔር ዘይኮነስ ምስ ትሸጥዎ ንብረትን ምስ ዝድልብዎ ገንዘብን እዩ እዞም ሰባት እዚኣቶም ንጎይታ ንምግዛእ ዘይኮነስ ንዕኡ ንምሻጥ ዝእከብ እዮም ንዓኣቶም ግና ነቲ ኣብ ዝስዋዕ ቅዱስ ስጉን ክቡር ደሙን እንተ ዝገዝኡ መሓሾም ኣዝያ ክንደይ ደስ ዝብለካ ትገላለጻሲ ኣዝዩ ልብኻ ዝምስጥ እዩ እዚ ሎሚ ሕጂ ኩሉ ግዜ ትምህርቲ ክንመሃሮም ከለና ምስ ህይወትና እንዳተኣሳሰርና ተተማሂርናዮ እዩ ትርጉም ዝህበና ንዓና እምበር
أقول طري تاريخ كم زتوهيلو كم زيلوم كم زجلي صمو كم زتنجيرو قال ولا حنت تايمو بزعبة زفليت أنا على السيط عملنا كان علامو نايت ننبوبونو النباب نايت ننبوبو مصحف نايتي نسمعو تمرت السبكتات كان علامو مس نبزخا مزمادي وتمشي زنبور سبات كما يترديهم وانتا بيلوم وديكونس نعي كما يسرح اللي على زبيلي وانا نجر مالتي حجي مس نبسو من نصاصر كاميرا بطعم صبي مهنياتو ابز حجي غزي كابتناي شو غزي نلعل زا كرماجنا يغويتا ابزي مكرابت كم تدلي اذا نصرلكا كابتوم لاي شعو شياطون نغادون نلعلي لوم بيت كريستيان شياطون نغادون مليالا اتكرماج حجي زدل خوين السمعني ازوم شياطو زيوم نغزيابير اب كنمغلغال ناي رؤسوم طقمنا معباي لومي بيت كريستيان نابكم عين درجه زورلتو لغيزي كابتوم زلعلو مرحتي بيت كريستيان كسابتوم زتحاتنا مؤمنان دلو كل سب أبيت كريستيان نعو أزرخ طقم تراي دحسب سب مليو سلطان تداري خيو لكع كمناي مدراوያን ነገስታት ስልጣን ንሓደ ሰብ እንዳኣለኻ ናትካ ሰብ እትብሎ ናትካ ዘመድ እትብሎ ናብ ስልጣንን ናብ ሽመትን ምምጻእን ናብቲ ዘለዓለ ጽፍሕ ቦታ መቐማጥን ኣብኡ ድማ ናይ ስጋዊ መገልገሊ ናይ ኦቶት መእከቢ ነቑጣታት ምዝርጋሕን ከም ሎሚ ገይሩ ዝገነነ የለን ሎሚ ንቤተ ክርስቲያን ክመርሑ ዝግብኦም መንፈሳውያን ኣቦታት እናተሰደዱ እዮም ሎሚ ንቤተ ክርስቲያን ክመርሑ ዝግብኦም ቁንዓትን ንጹሃትን ጻድቃንን መንፈሳውያን ኣቦታት እናተኣሰሩ እዮም ሎሚ ንቤተ ክርስቲያን ንክርስቶስ ንምግዛእ ንእግዚአብሔር ካብ እግዚአብሔር ጽድቅ ንምሻጥ ዝመጹ ቦታት ኣገልገልቲ ምእመናን ቦታ ድስእሉ ደለው ጊዜ እዩ ሎሚ ሓቂ ክሽምቱ ዝመጹ ሰባት በቶም ንክርስቶስ ክሸጡ ዝመጹ ሰባት ተደፊኦም ዝወጽሉ ዘለው ጊዜ እዞም ሰባት እዚኣቶም ንጥቕሚ ርእሶም ንምዕባይ ክብሉ ንቤት መቅደስ ናይ ንግዲ ቦታ ዝገበርዎ እዮም ኢሎም ቅዱስ አውግስጢኖስ ልብና ይዞም ሰባት እዚኣቶም ምስ እግዚአብሔር ዘይኮነስ ምስ ዝሸጥዎ ንብረት እዩ ልብና ይዞም ሰባት እዚኣቶም ምስ ክርስቶስ ዘይኮነሲ ምስ ተሸኪሞም ወደለው ማዕርግ ምስ ሽመቶሚ ምስ ስልጣኖሚ ምስ ክነብርዎ ዝምነይዎ ንዝደለይዎ ሰብ ክሰቕልዎ ንዝደለይዎ ሰብ ከዓ ዘይደለይዎ ሰብ ከዓ ከውርድዎን ክሰግዎን ከዋርድዎን ዝተዋሃቦም ሽመት ልቦም ምስ እዩ ምስ ክርስቶስ የለን እዞም ሰባት እዚኣቶም ንጎይታ ንምግዛእ ዘይኮነስ ንዑኡ ንምሻጥ እዮም ዝእከቡ ንጎይታ ንምግዛእ እንታይ ማለት እዩ ጥበብ ንምግዛእ ኢና ክንእከብ ዝግባአና ንክርስቶስ ክንግዝኦ ኣብ እግሩ ከነገልግሎ ንዑኡ ድማ ክንመስሎ ኢና ተጸዊዕና ነርና ሕጂ ግን ንዑኡ ንምሻጥ እዮም ዝእከቡ ንኣቶም ግና ነቲ ኣብኡ ዝስዋዕ ቅዱስ ስጉእን ክቡር ደሙን እንተ ዝገዝኡ ስማሓሾም ነይሩ እግዚአብሔር ኩልና ነዚ ምርጫ ዘኽንመርጽ ብጸጉ ይደግፈና ካብ ገመድ መግረፊ ገይሩ ከዓ ምስተናባጊዕና ብዕሩን ንኹሎም ካብ ቤት መቅደስ ኣውጽኦም ንወርቅቶም ሸረፍቱን ፈሓበሎ ንሰደቀኦም ከዓ ደንከሎ ይብል እቲ ናይ ምሕረት ጎይታ እቲ ናይ ፍቅሪ ጎይታ ናይ ምሕረት ዕዳው ንኽንደይ ለምጻማት ዝፈወሳ ንኽንደይ ጎባጣት ዘቕናዓ ንኽንደይ ደም ዝሓዛሕ ዝብለን ዝነበረ ዝፈወሳ ብናይ ፍቅሪ ዒንቱ ዘጥምት ብናይ ፍቅሪ ዕዳው ድማ ሓቂፉ ዝስሕብ ጎይታ ኣብዚ ዕዳጋ እዚ ሰደቃ ክድንክል ከወድቕ ንብረቶም ፋሕ ከብለሎም ርኢናዮ ስለምንታይ ይኸውን ቅዱስ ቴዎዶር ኣቀዲምና ከም ዝገለጽናዮ ናይ ዞም ይሁዳውያን መስዋዕቲ በዓላት ዘይረብሕ ነገር ወሳሲኹም ዘምጽዎ ቁርባን ደስ ስለዘይበሎ ደንከልሎም ሓደ ነገር ነስተውዕሎ ጎይታና እንኮላይ ንመስዋዕቲ ኦሪት ዳንበር ናይ ዕዳጋ ቦታ ጥራይ ኣይኮነን ዝደንከሎ እዩ ናይ መስዋዕቲ ኦሪት ድሕሪ ደጊመ የድለኒ እቲ ዘድሊ ሓቀኛ መስዋዕቲ መጽዩ እቲ ጽላሎት ሕጃ የድለኒ ኣካል እንተ ተረኺቡ ጽላሎት ምንም ዝጠቕመ ነገር የብሉን ስለዚ መስዋዕቲ ኦሪት ጽላሎት ኮይኑ ጸኒሑ እቲ ሓቀኛ ናይ ሓድሽ ኪዳን መስዋዕቲ ግና ክርስቶስ መጽዩ ንኹሉ ነገራት ደምዲምዎ እዩ ነቶም ሸየጥቲ ኣራግብ ድማ እዚ ካብ ዝኣልዕልዎ ንቤት ኣቦይ ቤት ዕዳጋ ኣይትግበርዎ በሎም ይብል ቅዱስ ቄርሎስ ዘኢየሩሳሌም ጎይታና ነዚ ኩሉ ነገር ክገብር ከሎ ንቤት ኣቦና ዘይኮነስ ንቤት ኣቦይ ክብል ኢና ንዕዘብ እዚ ድማ ከምቲ ሓደ ዘናፍስዎ ናይ መንፈቕና ወረ ዘይኮነ ንሱ ሩይ ምስለ ኣበ መለኮቱ ብመለኮቱ ምስ ኣቦኡ ማዕረ ከም ዝኾነ የርኢ ቤት ኣቦይ ዝበሎም ከዓ ኣይሁዳ ቀዲሞም ንእግዚአብሔር ብሓድነቱ ጥራይ ስለ ዝፈልጥዎ እዩ ሕጂ ግና ባሕሪ ዮርዳኖስ ግልጽ ከም ዝኾነ ብሓድነትን ብሰለስትነትን ዝምለኸሉ ቅዱስ ስፍራ እዩ
ጎይታና ዝሆል ነገር እዚ ኢሉ ቅዱስ ቄርሎስ ንቤት አቦና ዘይኮነስ ንቤት አቦይ ክብል ኢና ንዕዘብ እዚ ድማ ከምቲ ሓደ ዘናፍስዎ ናይ ምንፍቅና ወረ ከምኡ ደይኮነስ ምሰብኡ ማዕረ ከም ዝኾነ ዘርኢ እዩ ኣብ ካልእ ቀፂልና ንሪኦ ደቂ መዛሙርት ከዓ ቅንኣት ቤትካ በላዓኒ ጽሑፍ ከም ዘሎ ዘከሩ ይዝብል ሕጂ እታ መጀመርታ ናይ ቅዱስ ዳዊት መዝሙር 69 ዝነበብናያ ንስያ ኢየሱስ ክርስቶስ ብዛዕባኡ ኣብ ብሉይ ኪዳን ዝተነገረ ብዙሕ ትንቢታት መጽኡ ዝፈጸመ ልዑል ኣምላኽ ሓደ ካብኡ ድማ ቅንኣት ቤትካ በላዓኒ ዝብል ጽሑፍ እዩ ስለዚ እዚ ሁሉ ነገራት ዝገብር ከሎ ደቂ መዛሙርቱ ኣይሁዳውያን ስለ ዝነበሩ ሕጊ ብሉይ ኪዳን ይፈልጡ ስለ ዝነበሩ ትንቢት ብዛዕባኡ ዝነበረውን ትዚልዎም ደቂ መዛሙርቱ ከዓ ቅንኣት ቤትካ በላዓኒ ዝብል ጽሑፍ ከም ዘሎ ዘከሩ ሽዑ ኣይሁድ እዚ ትገብር ካብ ኮንካስ እንታይ ተእምርትኻ ከተርእየና ኢኻ ኢሎም መለሱሉ ይብል ኢየሱስ ድማ ነዚ ቤት መቕደስ እዚ ኣፍርስዎ ኣነ ኣብ 3 መዓልቲ ከልዕለ ኢሉ መለሰሎም ኣስተውዕሉ መቕደስ ተባሂሉ ዘሎ ኣብዚ ባዕሉ ክርስቶስ እዩ ንሕና ብዛዕባ ምኩራብ ክንዘራረብ ከለና ንሕና ንባዕልና መቕደስ ኣምላኽ ምዃንና ክንርሳዕ ይግባአናን እዩ ትዛዓበየ ዋና ዓላማ ናይ ዘ ትምህርትና እውን ነዚ ኣብ ውሽጥና ደሎ ሸቐጣ መቐጥ ከመይ ጌርካ ብጭጉራፍ ስግደትን ብጭጉራፍ ንስሓን ብጭጉራፍ ጸሎትን ጾምን ጌርናሲ ከነጽሩ እቲ ቀንዲ ዕላማ እዛ ምኩራብ ወይ መቕደስ ተባሂላ ደላ ሰብነትና ብሓጢአት ዕዳጋ ናይ ሓጢአት ጌርና ያለና ናይ ሸቐጣ መቐጥ ጌርና ያለና ኣብ ውሽጥና ቂምን በቐልን ንሽቅጥ እንተለና ኣብ ውሽጥና ትዕቢት ንሽቅጥ እንተለና ኣብ ውሽጥና ኣንነትን ጭካነን ክፍኣትን ሓሶትን ስርቅን ኣመንዝራነትን ነዚ ዝኣመሰለ ካልእ ክፉእ ነገራት ንሸይጥ እንተዳኣለና እቶም ክግረፉ ዝግብኦም እዚኣቶም እዮም ብንስሓ ክግረፉ ዝግብኦም እዚኣቶም እዮም ብትሕትና ክግረፉ ዝግብኦም እዚኣቶም እዮም ነዚኦም ኢና ከነጽሩ እዮም ዝግባአና ንነብስና ክንቀንኣላ ይግባአና ንሕና ስለዚ ኣብዚ መቕደስ ኣፍርሶ ድብሎም ደሎ ብዛዕባ ዝተሃነፀ ቤተ መቕደስ ኣይኮነን ብዛዕባ ብእምኒ ዝተነደቐ ቤተ መቕደስ ኣይኮነን ሳቶም ግን ኣይተረድኦምን ቅዱስ ዮሃንስ ኣፈወርቅ ኩላቶም ዘይርድኦም ዋላ ደቂ መዛሙርቱ ከም ዝምባል ንምንታይ ኣድልየ ዋላ ደቂ መዛሙርቱ ኣይተረድኦምን ነዚ መቕደስ ዝኣፍርስዎ ኣነ ካብ 3 መዓልቲ ክልዕለ ይኽብል ከሎ ደቂ መዛሙርት ኣይሁድ ኣይኮነን ደቂ መዛሙርት ንባዕሎም ኣይተረድኦምን ብዛዕባ እንታይ ይዛረብ ምህላው ንምንታይ ደኣ ከም ዝምዝረብ ኣድልየ ክትብሉ ትኽእሉ ኢኹም ንሕና ከዓ ከምዚ ኢና ንምልሰሎም ጎይታ ከምዚ ዝገበረ ንሱ ኩሉ ዝፈለጥ ከም ዝኾነ ንኽረዱ ኢሉ ብዝግባእና ኩሉ ጻዕርታቱ ናይ ክርስቶስ ኣብ ምድሪ ዝገብሮ ዝነበረ ሰደቃታት እንተደንከለሎም እንተገረፎም እንተዘለፎም ኩሉ ነገራቱ ዝገብሮ ብሳቶም ብቐሊሉ ክርድኦ ዘይክእሉ ቃላት እውን እንተተዛረቦም ኩሉ ተጠቃሊሉ ንዓኣቶም ናብኡ ንምስሓብ ኢሉ ዝገብሮ ዝነበረ እዩ ስለዚ ኣብዚ ቃል እዚ ነዚ መቕደስ ኣፍርስዎ ኣነ ካብ 3 መዓልቲ ከልዕለ ክብሎም እንከሎ ምስተንስአ ሳልሳይ መዓልቲ ምስተንስአ ብርግጽ እቲ ዝተዛረበናስ ብዛዕባ እዚ ነይሩ ናይ ብሓቂ ኣምላኽ ኢሎም ኣሚኖም ንኽመፁ ዝሕግዞም ነገራት ስለ ዝኾነ እዩ ስለዚ ኩሉ ከም ዝፈልጥ ከም ዝመውት ይፈልጥ እዩ ከም ዝትንስእ ይፈልጥ እዩ እዚ ኩሉ ዝፈልጥ ኮይኑስ ፈጣሪ ኢሎም ናብኡ ንኽመፁ ኢሉ ዝተዛረቦ ቃል እዩ ኣርጌንስ እውን ኦሪገን ኢልና ብላዕሊ ጠቒስና የጸናሕና ብርግጽ እውን ዋላ እኳ ንግዚኡ እንተዘይተረድኦም ደቂ መዛሙርቱ ተጠቒሞም ንሳቶም ኣይተጠቐሙሉን እምበር ኣይሁድ ማለት እዩ ምስ ቀተልዎ ግና እንታይ ማለት ከም ዝኾነ ተረዲእዎም እዩ ንምንታይ ኣቐዲምና ክንብሎ ክንጸናሕና ኣቐዲሙ ብዛዕባ ትኽመጽእ ዘለዎ ነገራት ነጊሮም መቕደስ ኣፍርስዎ ሳልሳይ መዓልቲ ክሰርሐ ማለት በቃ ቅተሉን ሳልሳይ መዓልቲ ክትንስኤ እዚ ነይሩ ትምስጢሩ ምስተንስአ ተረዲእዎም እዩ ግን ኣይተጠቐሙሉን ዋላ ተረዲእዎም ከሎ ኩላቶም እኳ ተዘይበልና መብዛሕትኦም ግን ኣይተጠቐሙሉን ማለት እዩ ቅዱስ ሂላሪ ኣብዚ ንርድኦ ካልእ ቁም ነገር ኣሎ ንሱ ከዓ ከምቲ ሓደ መናፍቃን ዝሓስብዎ ክርስቶስ ሩቅ ብእሲ ከም ዘይኮነ እዩ ምክንያቱ ቃሉ ከም ዘረዳእና ነፍሱ ኣሕሊፉ ናይ መሃብን ናይ ምትንሳእን ስልጣን ከም ዘለዎ ኣብ 3 መዓልቲ ከልዕለየና በለይ ብግልፂ ዝነግረና ዘሎ ይብል ኣብ ካልእ ቦታ እውን ንክርስቶስ ኣምላኻትን ሲእዎ ይብል ግብረ ሐዋርያት ቅዱስ ጳውሎስ እውን ከምኡ ኣምላኽ ንክርስቶስ ገለና በለ
يزاربيو نكريستوس زتسو أملاخ يخبها الكل كمي مالتيو أملاخ كنسو أملاخ كمي جيرو أتنسيو كريستوس بعلو جنا بزي وانجيل يوحنس معرف 10 تفقد 10 شو أنت نرأسي بجا حليفة نفسي بجا حليفة كهبا سلطان اللوني مليسة كوس داون سلطان اللوني سلازي زموته بفقادون بسلطانوني وزتنسى بفقادون بسلطانوني وأبزنا زما يهود الزاربهم زلون سالساي معالتي بعليك صورحي زبل زلو أفرسوا بسالساي معالت خلو عليه دبلهم دلو كتنسي بسالساي معالت دبلهم دلو بسلطانو بجزاء سلطانو كتسو مخانيو سلازي እግዚአብሔር أتنسيو أملاخ أتنسيو زبل زلو أملاخ النتو أتنسيو እግዚአብሔር النتو أتنسيو بزبل عن رد أيمبر نسو فطرو كوينو كالا أملاخ مسي أتنسيو زبل أيكونن مغنياتو بعلو أنا نفسي بجاك حلفا سلطان علني كوستا كملسا مليسا كتنسان كملسانون سلطان علني يلوش تزارو بقال نزي عدم مسكري التوم أيهود كأ زبيت مقدس زي 46 عامتي زتهان سنس خدب سلسة معلت قتلوا على إقابل ويبل نساتهم نيتي مندق بيت مقدس زارب دلو إيد مسلم دلو جينا كم تقبلكم تصنحكم سلازي نزخ ميجر كخون خلي لهم تزاري بمو زيم ود مزمرو يوحنس نزل صحفه دلو جن دحرة سايس لزغنة إذك على زب زعبا مقدس مهانو مستردو كلهم ترديو مالتي هوارات كم زيلو زنبرة بس هل ساي معل تخلو على إيد بلا مقدس سبا نجزا روسي بزعبا مقدس جزا روسي لزارب زنبرة إلو يوحنس أبز حيفون ريو ساتو ما يتردو من سون مسو ما يتردو أن يرشعو دحر مستنساقن كابتو مستردوم قدامت هواراتهم كالو تايهدون كلو يخلو مالتي نسو جنا بزعبا مقدس سبنوتيو زتزارب عيبل قصر يسران حدن حجي يوحنس معاسي فليت وزي كريستوس مستنسى مسرايو اتي نزم مقدس افرسو بسالساي معلت كلو عليه زبلهم زي بزعبا مقدس سبنته مخانوس حجي تردينا ازي كردኦም مخانوس لازم فلط اي دما قديمو نزر تزاربه ازي مسفلطو مسراي ودما برغص املاخ مخانو زياده امنتهم يعب مالتي قدوس يوحنس افورق كابهاتكم ጎይታና ብዛዕባ ሰብነቱ ከም ዝተዛረበ ስለምንታይ ግልጽ ገይሩ የተዛረበ ዝብል ክህሉ ይኽእል እዩ ንሕና ኸኣ ንግዚኡ ንዝነገሮም ብቐሊሉ ዘይክቕበልዎ ስለ ዝኽእል እዩ ደቂ መዛሙርቱ ዝተዳናገሩን በዚዩ ኢልና ንምልሰሉ ይብል ብግልጽ ሴ ንምንታይ ብዙሕ ግዜ ዋላውን ብግልጽ ዝሰርሖ ስራሓት ንገለ ደቂ መዛሙርቱ ብፍላይ ነቶም ናይ ምስጢር ሐዋርያት ዝበሃሉ ያዕቆብ ዮሐንስ ጴጥሮስ ገሪኦም ከሎ ንዝኾነ ይትንገሩ ይብሎም ነይሩ ንምንታይግዚኡ ከኣከለ እንተደኣ ነጊርዎም ክርድኡ ይክእሉን እዮም ከኣምንዎ እውን ኣይክእሉን እዮም ስለዚግዚኡ ክሳዕ ዝኣክል ኩሉን ብግዚኡ ዝገብሮ ዝነበረ ስለዚ እዚኣቶም ብግልጽ ዋላ ተዛሪቦም ነይሩ ተዝኸውን ኣይክቕበልዎ ይክእሉን እዮም ምስ ኮነ ብኣካል ግን ሓደ ግዜ ከምዛ ዓይነት ተኣምር ክገብር ኢልካ ሓደ ሰብ ትስሕቆ ምናልባት ምስ ገበሮ ወላ ሓንቲ ካልእ ኣማራፂ የብልካን ክትቅበሎ ጥሪኻ ደለካ ምስ ረኣኻዮ ማለት እዩ ስለዚ ብተግባር ከምዚ ገይሩ ከሪኦምን ከእምኖምን ስለዝኽኣለ እዩ ኣብ ቁፅሪ 22 ስለዚ ኸኣ ካብ ሞታት ምስ ተንስአ ደቂ መዛሙርቱ ነቲ ዝበሎ ዘከሩ በቲ ጽሑፍን በቲ ኢየሱስ ዝበሎ ቃልን ድማ ኣመኑ ይብል ቅዱስ ኣምብሮስ كم تقدمنا زبلنايو نزي بيت مقدس افرسو ابوي كتنسو ايو زي كونه انا كتنسو اي كم زبلهم ذكروا ابو اتنسو انت تبهلون نسالا نغير ايكونن مخنياتو نسنا ابون حدا سلازخونو سلازي كم تزتزاربو تنسى نساتهم كا امنو هيوت كا كونو يبل نت ኢየሱስ በበዓል ፋሲጋ በኢየሩሳሌም ኩሉ ዝገበረ ተአምራት ምስራዩ ብዙሓት ሰባት ብስሙ አመኑ أرجينس تايبل أينا يملكت كتب لتخيل يقوم نتي نتما بيت مقدس زنبور سيتي موسو كم تأمر حسيب وزيكونا كالو أتزجبرهم تخنجنا أبز مصحف زي تصحفة تأمرات كم زجبر يرد عنا يبل زي أمن كالي مخنياتو وانجيل يوحنس معرف إسراف قدس على سانترينا يوحنس أو مسجيب والله أبز مصحف زي تصحفة كالو بزح تأمرات غيرلو يلي لذي أب مصحف قدس دي تصحف كريستوس زجبره بزح تأمرات كم زلو كم كريستيان نأمن الليو أو انجيل يوحنس معرف إسران حدن فقد إسران حمشن ونتايد بلالو يسوس زجبره جبر دما بزح كلا علو كل باب حدا تصحيف انت زخونسي نت تصحف مصحفتي كلها زعلم زي أقوى أي ما أخلطوني مثلا مبال نزحك الراجدو مالتي أفقد إسران 4 يسوس جنا أبسب زلوا عليه فلت سلزنا برا حدا قا بناي سبك مسكرلو أي اليون كلهم يفلطوا من برمو أي آمنوا من يبل قدس يوحنس أفورك حجون
ስለምንታይ ኢልኩም ክትሓትቱ ትኽእሉ ኢኹም ጎይታና እዞም ሰባት እዚኣቶም ካብ ልቦም ኣሚኖምዎ ዘይኮኑስ በቶም ዘርኣዮም ተኣምራት ንግዚኡ ብስምዒት ተደፋፊኦም ኣሚንና ከም ዝበሉ ስለ ዝፈልጦም ኣይኣመኖምን ልቦም ብዙሕ ሓመድ ዘይብሉ ዓሚቕ መሬት ዘይብሉ ከውሑ ምዃኑ ስለ ዝፈልጥ እዩ ይብል እወንሱ ክርስቶስ ሩቅ ብእሲ ይኮነን ነቲ ኣብ ሰብ ዘሎ በዓል ይፈልጥ ስለ ዝነበረ ሓደ እኳ ብናይ ሰብ ክምስክረሉ ኣየድልዮን ነበረ ጥበበኛ ሰሎሞን ከም ዝበሎ ንልቢ ኩሎም ደቂ ሰብ ዝፈልጦ ንሱ በይኒ እዩ ስለዚ ኣብዞም ሰባት እዚኣቶም ኣብ ኩሎም ፍጥረታቱ ልብን ዝመላለስን ዝሓስብን እንታይ ከም ዝኾነ ንምፍላጥ ካልእ ምስክር ኣየድልዮን እዩ ምክንያቱ ንሱ ባዕሉ ፈጣሪ ስለ ዝኾነ ነዚ ንምፍላጥ ነብኡ ምልማን ኣየድልዮን እዩ ይብል ስለዚ ከምቲ ኣብ ብሉይ ኪዳን ተጻሒፉ ደሎ ኣብ ሓድሽ ኪዳን እውን ቅዱስ ጳውሎስ ጠቂስዎ ደሎ ኩሉ ምስጢር ፍልጠታ ብክርስቶስ ተሰዊሩ ነበረ ድበሎ ጥበብን ፍልጠትን ኩሉ ዝሓዘ ፈጣሪ ስለ ዝኾነ ብዛዕባ ዝኾነ ነገር ካብኡ ዝወር የለን ብዛዕባ ዝኾነ ነገር ምስክር ከየድልዮ ኩሉ ነገራት ዝፈልጥን ዘረድእን ኣምላኽ ምዃኑ ካብዚ ክንመሃር ንኽእል ማለት እዩ ስለዚ ብዙሕ ቁም ነገራት ጨቢጥና ክንከውን ንኽእል ተስፋ ይገብር ካብዚ ብዓቢኡ ዋና ናይቲ ትምህርቲ ብዛዕባ ቅድስና ቤት መቕደስ እዩ ሎሚ መጀመርታ ብዛዕባ ናይ ውሽጥና ናይታ ሰብነትና ቤት መቕደስ ንዛረብ እቲ ኣብ ቤተ ክርስቲያን ዘሎ ኣገልግሎት እቲ ኣብኡ ንሪኦ ዘለና ሸቐጣ መቐጥ እቲ ኣብ ቤተ ክርስቲያን ንሪኦ ዘለና ናይ ስጋዊ ኣተሓሳስባ ኣመራርሓ ኣካይዳ ቤተ ክርስቲያን ንዕኡ ንግዚኡ ገዲፍናስ ብዛዕባታ ውሽጥና ደላ ነፍሲ ወከፍ ሰብ ብዛዕባታ ናይ ውሽጡ ሰብነቱ ብዛዕባ ቤት መቕደስ ኣካላት እንተዝሓስብ እኮ ተማኡ ድለው እውን ከምኡ እንተዝሓስቡ ካልእ ምትዕራይ ዘድልየካ ነገር የለን ብዙሕ ግዜ ካብ ነብሰይ ጀሚርካ እኮ ቀንዲ ዋና መሰረታዊ ሽግርና ናይ ካልኦት ሰባት ሽግርን ናይ ካልኦት ሰባት ጌጋን ናይ ካልኦት ሰባት በደልን ናይ ካልኦት ሰባት ሓጢኣትን ክንርእን ንዕኡ ክንእርምን ስለንጎይ ጥራይ ነፍሲ ወከፍ ሰብ ነናይ ገዛእ ርእሱ ሓጢኣት እንተዝርኢ እሞ ነናይ ገዛእ ርእሱ በደል እንተዝንሳሕ ነናይ ገዛእ ርእሱ ጌጋ እንተዝእርም ነይሩ ነፍሲ ወከፍ ሰብ መን እሞ ክእረም ክደሊ ካልእ መን ንመን ይኽእርም ኣነ ንእከለ ክእርሞ እንተደኣ ደልየ ንሱ ኣቐዲሙ ባዕሉ ነብሲ ኣሪሙ እንተደኣ ፀኒሑሲ ናብ ነብሰይ ጥራየ ክመፅእ ኣነ ስለዚ ዋና ትምህርቲ ቅድሚ ብዛዕባ ካልኦት ነገራት ምዝራብና መቕደስ ተባሂልና ዘለና ንሕና ኢና ቤት መቕደስ ኣምላኽ ምዃንኩምን መንፈስ ኣምላኽ ከዓ ሓዲርኩም ከም ዘሎን ኣይተኣምንን ዲኹም ኣይትፈልጡ እንዲኹም ኢልና ኣሎ ቅዱስ ጳውሎስ ቤት መቕደስ ኣምላኽ ንሕና ኢና ክርስቶስ ናብዛ ምኩራብ ናትና መፂኡ ውሽጢ ልብና እንተዝሪኦ እንታይ መሊኡ ኣሎ ኣብ ውሽጢ ልብና ዘሎ ቂም ኣብ ውሽጢ ልብና ዘሎ በቐልን ኣብ ውሽጢ ልብና ዘሎ ጽልእን ኣብ ውሽጢ ልብና ዘሎ ከንቱነትን ሸለልትነት ህይወት ናይ መንፈሳዊ ህይወትን ነዞም ኩሎም ነገራት እዚኣቶም ክርስቶስ ካብ ልብና እዩ ዝሪኦም ኣብ ልብና ዘለዉ ነገራት ንሰባት ብኻልእ ክንሽፍነሎም ንኽእል ንኸውን ከምኡ ምግባርና ሕማምና ዓቢጥና ነብስና ምጉዳእ ጥራይ እዩ ንሰባት ከነታልሎም ክንዋሳእ ድራማ ክንሰርሕ ንኽእል ኢና ኣብ ውሽጥና ደሎ ቂምን በቐልን ግን ንዓና ምቕታል ኣየቋርፅን እዩ ንዓና ምህሳዩ ኣየቋርፅን እዩ ኣብ ውሽጥና ደሎ ክፍኣት ስለዚ ነዚ ክፍኣት እዚ ብኩርማጅ ንስሓ ከነውፅኦ ይግባአና እዩ ነፍሰይ ክቕይራ ክኽእል ኣለኒ መቕደሰይ ከፅርያ ክኽእል ኣለኒ ውሽጣዊ ኣካላተይ ከፅርዮ ክኽእል ኣለኒ ንክርስቶስ ብቑዕ ምሕደርናቱ ዝኸውን ሰላም ዝሰፈኖ ትሕትና ርግኣትን ዝመልኦ ህይወት ክመርሕ ንክርስቶስ ኣብ ልበይ ኣብዛ መቕደስናተይ ኮፍ ከብሎ ይደሊ ኣለኹ ከምቲ ብግዜ ሆሳኢና ልብሶም እንዳንፀፉ ልምሉም ዝኾነ ምንፃፍ ሆሳኢና እንዳንፀፉ ዝተቐበልዎ ኣብ ውሽጢ ልበይ ንዕኡ ዝኸውን መንፀፍ ክገብር ክኽእል ኣለኒ ስለዚ ነዞም ኣብ ውሽጢ ደለዉ ናይ ሸቐጣ መቐጣት ተሓሳስባታት ብኹርማጅ ገሪፈ ከውፅኦምን ንዕኡ ድማ መቐመጢ ክገብረሉን ይግባአኒ ኢልና ብዛዕባ ውሽጢ ነብስና ክንሓስብ እዩ እቲ ዋና ትምህርቲ እሞ እግዚኣብሔር እዚ ንምግባር ባዕሉ ብፀጉ ይደግፈና ዝተምሃርናዮ ብፅላት ልቦናና ይፅሓፈልና ኣብ ቀጻሊ ብኻልእ ኣርእስቲ ክሳብ እንራኸብ ድማ እግዚኣብሔር ምስ ኩሉና ይኹን ዝምሃረናን ዝቐድሰናን ክብርን ምስጋናን ኣምልኾን ውዳሴን ንዑ ይኹኖ ኣሜን ንሳለማ ለመድኃኒትነ በትፈ
ትፍስሕት ተቀበልዋ ለታቦት እስመ ዋካ ይእቲ ወብርሃን እስመ ዋካ ይእቲ ወብርሃን ዋካ ይእቲ ወብርሃን